ولدوي وقعبت سلام مساخة بذات حستو انت سعركخا انت السبيتخا انت سفك أريدكا حبتخا بحفشاوي عبيتناتكا زمنه بلبز فتوى كاسبة بلا بسيحاتك تكون تخيليا من هالباتون بعلخا رخيبك يا تكون تخيليخا بتي لبتقنا تحستو ذا فيديو لعلت قمتو كتكسبو ليخا لومي بخمية بقزا رسخا امنت كم تحدر دينسل واشنطن كابز مودورو مداره نبخا خبلو فتين اللخو كسام موداتا مساي مستسأنح بزح خم تخص برقصينياي اسكا حجنا بقزا رسخا تملكت ناب لبخانا أمرخانا عميق كاب متمات نزق اللي الحق تردع ولودوي كاب تخصاب حجز حاسب كاين لعلي كتقبر تخيليخا كاب تنقزا رسخا تهوبو قمتني لعلى حياليخا أوشتخا أبزا عالم كاب زولو مسوخوانا نقر زي وادادر حيلي سلوان برهاننا لكا اتحيلة دما أب قزا رسخا زلكا أمنتي كل تدولي نقر كل زلكا شوطو نفسخا زنقاقح كل بهاقي كاب زيزي جمر كتقبرو خم تخيل كام مئمان بقوع مخان كخام مئمان عود كم زقبئك خام مئمان كم أون نزل خي تقبر زعكتك من منقر كم زي اللي خام مئمان يزي جمر هيوت كتبدها كان كتفتنا كانيا هيوت أمن قدخ عنك فاتات فرحي ترتاره وركة مسنا خلاتن كتقمت الكيا انت خونقن سخونه يخوني فتر نعود كازوسن اتقنكو نقر أبقزا رسخا زلك أمنتي أمنت أمونغوتم زعوتن زورقن سبات زلفل الليو أمونغو حررتا خوينم سترفو بهاكتاتن قهدو ويدما شبطات سخون بهاكتاتن زلفل الليو ولودوي امنت متقبار كازبار حوي علم ايفال كتب لك خلا نقدم تدفعك كل سب كرحقك خلو دما لجزا رسخا دو كتبل زخئلك اي كم سب بخمس سمعك معلتات كمتصي فرحي اب اذنك حشخ زبلك ترطاره دما معصخا زونكو حخو حلو معلتات كليو ازي طراي يكونن علم بملئتان صاركا تخونلو نفس وكف سقمتي كبيد زخونلو هموتاتون كلن كمتصنيوم اب كم زبولو هموتات جن اب جزا نفسخا زلك امنت قند دفع خيب امنت مالت كل غزي برتعوي بعل ملؤ كونفيدنس كم زخون كا مسمع طراي مالت ايكونن امنت مالت دخامنا تسمعك خنسو نقدميت كسغم ممراص مالتيو امنت مالت فرحي دوابل نبلك خلو تكبراو سغمت موساد مالتيو امنت مالت من مخان كم مفلاط نمننتك بخالق سب نخي تغلص مقباي مالتيو وغني نتوم تدنقوم سبات مالت نتوم جغانو فطرت حسابات عوتاتن مرحتن سبورتنياتاتن تملكت كلهم كاب حدا نغير يم جميروم كالوت سبات اب غزا رسم غديفوم اب صدروم حوم حبتم مرحيهم حلافيهم ممهروم يامنو نيروم اتم عوتات سبات غنا كاب اب كالسب اب غزا رسم امنت حديروم يم جميروم كلهم اذا خغبر خيلي اذا خغبريه بمباليوم جميروم ولاكوا كندي البزيبلوم ودقتات مسانا خلاتن ወይ መንጻግን ተጋጥሞም ካብ ገዛ ርእሶም ምእማን ዓደው ዒሎም አይፈልጡን እዚ እቲ ናይ እምነት ሓይሊ እዚ ነቲ ተራሰብ ካብ ትፉሊ ሰብ ዝፈልዮ እቲ ሓይሊ ድማ ክሳብ ሕጂ ኣብ ውሽጥኻ ነብር ኣሎ ስለዚ ወለዶይ ካብ ውሽጥኻ ውፃእ ኣብ ግብሪ ድማ ውዕሎ ከመይ ኣብ ግብሪ ከም ተውዕሎ ሕጂ ክንዘራረብ ኢና ክገልጸልካ እየ ቅድሚ ግን ኣብዚ ቻነል ሓድሽ ተኾንካ ሳብስክራይብ ግበር ነዛ ቪድዮ ከኣኒ ላይክ ሃባ أبي هاجر كوينكا نزات حستو تسمع على خدمة أبوتا خمن صحف اللي بسترفق إنك قصلا الكاولو دي أبجا زار سخام إيمان مسخا زول لدا يكونن أب حدا معلت بتأمر زمت سوون يكونن انتي دا امنت زخوسكوس كسب قص عبي معلت بمعلتي هموت بهمت بمرج أتاتكا بتجبارات كان أتحسس بخان زهن نسيو كفرحنا لعل تبعات أبو تمر تصل الأوان رجت النت زي بقولنا هالوه سقمتي أبو توصل الأوان تسفى مقراص أبتا أبي اللؤوان أبزخل إمنتك تدلدل الله خمالتي إمنتك بزدلدل كلمة قطر دما نبتخل لجزية مني هيوت تقرب على خمالتي ترتارنا إمنت سلاي ترتار مالت أتي جينا عقمي بالكان أي تخيلني خا كتودق إخا زبل أبرأس خازلو دمسيو ترتار دما أب كل بوت هيزلو أبتا أبزوريا خازل العالم الله أبزوريا خابزلو سبات الله كوشت عمرخا زمصالو غزيون الله غنا وغني نتطرطاره سقناي مبال حيل لك ايفال ناي مبال حيل لك تخيليه
حيالي بقوعي نايم بال حيل لك ترطار نعخا يقلصكاني ودقت نعخا يقلصكاني ناي كالو تريتو نعخا يقلصكاني نعخا زقلصكان سخا طريخا بزعبا جزاء رسخا زلك امنت نسخا طريخا تقوزاصرو اب جزاء رسخا ختامن مس تمرص دما زخونه خعكتك يكلني تغبار امونغو امنتن كوننتن زلو دلدلي اب جزاء رسخا كساب تدليو كتامن تخليخا انت زي تنقسقسكا جن اب هيوت منم زقير ነገር አይከውሉኒ كل عبي عوت بحنت سقمتي جميرو كل حج تنقو ناي عوت زانتا حنت سفرحنا هالو خنسو نقدميت كسقم كم وساني زجمر كل معباله زجمر كل سبنا تطراطره خلو كتسرح بتبعات مستلعل طرايو بامنت تدفافه تكبار منقسقاس فطر اذا منقسقاسي حنساب متجمره دما كعجت ايكلني نفس وكف نقدميت توصل نيش تسقمتي نرئسه تامانነት تدلدلو نእምነትካ ተራጉዶ ዓቕሙ ከም ዘለኻ ድማ ንገዛእ ርእስኻ ተረጋግፀላ ወላ መንገዲ ንጹር ኣብ ዘይኮነሉ እዋን ወላ ትጉዕዞ ዘይከኣል ኣብ ዝመስለሉ እዋን ወላ ፍርሕኻ ከተቋርጽ ኣብ ዝጭድረልካ እዋን ስኡልካ ስጉም ትውሰድ ርእሰ ተኣማንነት ጭቡጥ ዝኸውን በዚ መንገዲ ዝጥራይ እዩ ወለዶይ ውድቀት ጸላኢኻ ኣይኮነን ውድቀት ተስፋ ንምቑራጽካ ምኽንያት ኣይኮነን ምኽንያቱ ኩሉ ተድንቆ ሰብ ኩሉ ረኣያኻ ዝኾነ ሰብ ክትግሙቶ ዘይትኽእል ብዙሕ ሻሕ ወዲቑ እዩ እንተኾነ ግን ዕውታት ካብቶም ዘይዕውታት ዝፈልዮም ርእሰ ተኣማንነት እዩ ውድቀት ደው ከብሎም ኣይፈቕዱን እዮም ንመንነቶም ክገልጾም እውን ኣይፈቕዱን እዮም የግዳስ ካብ ውድቀት ተማሂሮም ዓብዮም ንቕድሚት ምጓዓዝ ድማ ቀጺሎም ስለዚ ክትወድቕ ከለኻ ከም ስዕረት ኣይትረኣዮ የግዳስ ከም ትምህርቲ ትረኣዮ ዝያዳ ሓያል ክትከውን ክትምሃር ዝሓሽካ ኮይንካ ድማ ክትምለስ ዕድል ከም ዝረኸብካ ጌርካ ረኣዮ حد ندحريت زملسك ودقت تمحايشك نختملس مدلاوي እዚ ዝኸውን ግን ቀጻሊ ንኽትጓዓዝ እኹል እምነት ኣብ ገዛእ ርእስኻ እንተሃሊካን ጥራይን ጥራይ እዩ ጽንዓት እቲ ምስጢራዊ መሳርሒ እምነት እዩ ጽንዓት ማለት ካብ ተስፋ ምቑራጽ ምእባይ ካብቲ ዝግበአካ ትሕቲኡ ንዘሎ ነገር መቕባል ምእባይ እዩ ወላ እኳ ናይ ዓወት መንገዲ ነዊሕን በዳህን እንተኾነ እምነት ግን ቀጻሊ ክትጓዓዝ ሓይሊ ይህበካ እምነት እንደገና ክትፍትን ትብዓት ይህበካ እምነት ኩሉ ሰብ ክወድቕ ከሎ ንስኻ ክትንስእ ቆራጽነት ይህበካ ነፍሲ ወከፍ መዓልቲ ንምንታይ ከም ጀመርካ ንርእስኻ ዘኻኽራ ትኹረትካ ኣብ ሸቶኻ ኣብ ባህግኻን ኣብ ራእይኻን ኣብ ሕልምኻ ንኹን ግዝያዊ ጸገማት ዘላቕ ዓወት ንኸይትረክብ ከዓግቱኻ ይተፍቅድ ብእምነት ዝተደፋፍእ ጽንዓት ክዕገት ኣይክእልን እዩ ንሱ ድማ ንተራ ሰባት ናብ ፍሉያትን ዕውታት ዝቕይር ሓይሊ እዩ ንገዛእ ርእስኻ ትህቦ እምነት ዘለኻዮ ከባቢኻ ገዳሲ እዩ ግዜኻ ትህቦም ሰባት እትሰምዖም ቃላት እትወስዶም መልእኽትታት እዚኦም ኩሎም ኣብ እምነትካ ጽልዋ ኣለዎም ንገዛእ ርእስኻ ብኣዎንታውነት ክበባ ማለት ንዓኻ ዘተባብዑኻ ዘነቓቕሑኻን ንባህግታትካ ዝድግፉን ሰባት ኣብ ዙርያኻ ይሃልዉ ኣለታውነት ነቐፌታን ጥርጣረን ካብ ህይወትካ ብምርሓቕ ኣእምሮኻ ብምትብባዕ ብድርኺትን ብተመስጦን ምልኣዮ እምነትካ ከምቲ ዝዓበየ ክቡር ሃብትኻ ጌርካ ሓልዎ እምነትካ ካብ ገንዘብ ንላዕሊ ዝሓየለ እዩ ካብ ክእለት ንላዕሊ ዝሓየለ እዩ ካብ ዕድል ንላዕሊ ዝሓየለ እዩ ብእምነት ዝኾነ ዕንቅፋት ክትሰግር ዝሓሰብካዮ ዝተለምካዮ ክትጭበጥ ትኽእል ኢኻ ኣብ ኣእምሮኻ ምስሊ ምፍጣር ሓደ ካብቶም ሓያላት መሳርሕታት እምነት እዩ ዒንትኻ ዕምተ ኣቢልካ ክትዕወት ከለኻ ንገዛእ ርእስኻ ራእያ ሸቶኻ ክትወቅዕ ከለኻ ንገዛእ ርእስኻ ራእያ ነቲ ትደልዮ ህይወት ክትነብራ ከለኻ ንገዛእ ርእስኻ ራእዮ ኣብ ውሽጥኻ ከም ጉህድ ኮይኑ ይስምዓካ ኣብ ኣእምሮኻ ስኢልካ ቅድሚ ኣብ ኢድካ ምጭባጥካ ኣብ ኣእምሮኻ ንበሮ ምስሊ ምፍጣር ማለት ናይ ቀትሪ ሕልሚ ወይ ኮፍ ኢልካ ምሕላም ማለት ኣይኮነን ምስሊ ምፍጣር ማለት ኣእምሮኻ ኣብቲ ክኸውን ዝኽእል ነገር ከኣምን ምልምማድ ማለት እዩ ወይ ድማ ትሬኒንግ ምግባር ማለት እዩ ዓወትካ ብንጹር ክትሪኦ ከለኻ ኣእምሮኻ ናብኡ ክሰርሕ ይጅምር ተግባራትካ ምስኡ ሰማማዕ እምነትካ ድማ ዘይናቓነቕ ይኸውን ኣብ ኣእምሮኻ ምስሊ ብዝፈጠርካዮ ቁጥሪ ነቲ ትደልዮ ነገር ክትረኽቦ ከም እትኽእል ዘለካ እምነት ተራጉድ ኣለኻ ማለት እዩ መዓልታዊ ልምድታት ንእምነት የደልድሉ ስለ ዝኾነ እውን ነፍሲ ወከፍ መዓልታዊ ብኣዎንታዊ ቃላት ጀምር ንነፍስኻ ሓያላት ቃላት ተዛረባ ብዛዕባ ሓይልኻ ክእለትካን ዓቕምኻን ንነፍስኻ ዘኻኽራ ፕላናት ኣውፅእ ዋላ እኳ ንኣሽቱ እንትኾኑ ነፍሲ ወከፍ ዓወትካ ክብሮ ኣብ ዕብየትካ ተኩር ካብ ጌጋታትካ ተምሃር
معلتاو نممحياش دما قالئتو امنت كاب صنعات بتوفاينتن بزي قارق تግባርን ዝህነጽ እዩ እትወስዶ ነፍስ ወከፍ ስጉምቲ ወላ ኳን እሽተን ተኾነ ርእሰ ተኣማንነትካ ይጠንክሮ እዩ ንዓወት ዘለካ ሓይል ድማ የረጋግጾ ወሎዶይ ሕጂ ኣብዛ ህሞት እዚኣ ንስኻ ብቑዕ ንስኻ እኹል ኢኻ ትምኒትካ ምስዓብ ናይ ዝኾነ ሰብ ፍቓድ ኣየልየካን ስጉምቲ ንምውሳድ ናይ ዝኾነ ሰብ ተቐባልነት ኣየልየካን ዋጋኻ ንምፍላጥ ናይ ዝኾነ ሰብ ምስክርነት ኣየልየካን ዓቕምኻ ደረት የብሉን እተገዳሲ ርእይቶ ድማ ናትካ ጥራይ እዩ ኣብ መስትያት ደው ኢልካ ምስልኻ ተመልከት እሞ ንገዛእ ርእስኻ ከም ዝበላ ኣነ ብቑዕ እየ ኣነ ክእል እየ ኣነ ዘይዕገት እየ እዚ ቀልዲ ኸይመስለካ ብቁም ነገር ክሳብ ተኣምኖ ደጋጊምካ ተዛረቦ ብሓቂ ኣብ ዝኣመንካሉ ህሞት ህይወትካ ንዘለዓለም ክቕየር ክትዕዘብ ኢኻ ኣብ ገዛእ ርእስኻ እመን ነተብ ውሽጥኻ ዘሎ ሓይሊ ድማ ኮቶ ኣይተቃልሎ እዚ ፍለጥ ዓብዪ ነገር ዝፈጸመ ነፍሲ ወከፍ ሰብ ናይ ጥርጣረ ህሞታት ኣጋጢምዎም እዩ ነፍሲ ወከፍ መራሒ ነፍሲ ወከፍ ዕውት ሰብ ነፍሲ ወከፍ መሃዚ ወላ እውን ስነ ጥበበኛ ዓለም ኣይፋልን ዝበለቶም እዮም ኩነታት ኣንጻሮም ዝነበረሉ ውድቀት ዘይተርፍ ዝመስለሉ ህሞታት ኣጋጢምዎም እዩ ይኹን እምበር ተስፋ ምቑራጽ ስለ ዝኣበዩ ፍርሖም ንመንነቶም ክገልጽ ስለ ዝኸልከሉ ውድቀት ደው ከብሎም ስለ ዘይፈቐዱ ተዓዊቶም ኣብ ነፍሲ ወከፍ ናይ ዓወት ዛንታ ዘሎ ሓበራዊ መስመር ዕድል ክእለት ወይ ኩነታት ከይመስለካ የግዳስ ንገዛእ ርእስኻ ዘለካ ዘይነቃነቕ እምነት እዩ ነዚ ክትርድኦ ኣለካ ንስኻ ንገዛእ ርእስኻ ክትቦ ካብ እትኽእል ኮንፊደንስ ትብዓት ወይ ቆራጽነት ንላዕሊ ካልእ ሰብ ክህበካ ኣይክእልን እዩ ካባኻ ይጅምር ምሳኻ ይዝዓቢ ምሳኻ ድማ ዕወት ነፍሲ ወከፍ ክውዕዞ ብሓንቲ ስጉምቲ እዩ ዝጅምር እቲ ስጉምቲ እቲኣ ድማ ኩሉ ግዜ ብእምነት ዝተሰነየት እያ ፍጹም ዝበሃል ግዜ ስለ ዘየሎ ክትሰርሓሉ ዝግባእ ፍጹም ግዜ ክሳብ ዝመጽእ ኣይትጸብህ ሕጂ ጥራይ ዘሎ መንገድኻ ክትመርጽ ዕድልካ ክትቋጻጸር ናብቲ ኩሉ ግዜ ትብህጎ ህይወት ክትስጉም ሓይሊ ዘለካ ኣብዛ ቅጽበት እዚኣ ጥራይ እዩ ካብ ዝኾነ ይኹን ፍቓድ ምጽባይ ደው ኣብል ናይ ሰባት ተቐባልነት ምጽባይ ደው ኣብል ኮኸብካ ወይ ውቃብኻ ክሳብ ዝሰማምዑ ምጽባይ ኣቋርጽ እቲ ናይ ምፍጻም ሓይሊ ድሮ ኣብ ውሽጥኻ ኣሎ እቲ ትደልዮ ህይወት ድሮ ኣብ ውሽጥኻ ኣሎ ምእማን ጥራይ እዩ ዘድልየካ ተግባራዊ ስጉምቲ ምውሳድ ጥራይ እዩ ዘድልየካ ብድሆታት ክመፁ እዮም ህይወት ክትፍትነካ እያ ሰባት ከጠራጥሩኻ ይኽእሉ እዮም ሓደ ግዜ ድማ ንስኻ እውን ኣብ ገዛእ ርእስኻ ክትጠራጠር ትኽእል ኢኻ ግን እዚ ክነግረካ ጥርጣረ ግዝያዊ እዩ ፍርሒ ግዝያዊ እዩ ፀገም ግዝያዊ እዩ ነባሪ ኮይኑ ዝተርፍ ግን እቲ ኣብ ርእስኻ ዘለካ እምነት እዩ ነባሪ ኮይኑ ዝተርፍ ካብ ዝኾነ ዕንቅፋት ንላዕሊ ንምብፃሕ ዘለካ ትብዓት እዩ ነባሪ ኮይኑ ዝተርፍ ኩሉ ሰብ ደው ኣብ ዝበለሉ እዋን ንስኻ ክትቅፅል ዘለካ ድርኺት እዩ ወለዶይ ንስኻ ምስ ናይ ምፅዋር ዓቕሚ ኢኻ ተወሊድካ ፀኒዕኻ ናይ ምቕፃል ክእለት ሒዝካ ኢኻ ተወሊድካ ብድሆታት ናይ ምስዓር ፀገማት ናብ ዕድላት ናይ ምቕያር ክእለት ሒዝካ ኢኻ ተወሊድካ ሕድሕድ ውድቀት ሕድሕድ ፀገም ሕድሕድ ስዕረት የብልሐካ የቐርፀካ የጠንክረካ ነቲ ቅድሚኻ ዘሎ ዓብይ ዓወት ድማ የዳልወካ እምበር ወዲእካ ክትነብር ኣይገብረካን ግን ኣብ ገዛእ ርእስኻ እምነት ምስ ዝህልወካ ጥራይ እዩ ብዛዕባ ነፍሲ ወከፍ እተድንቆ ሰብ ብዛዕባ ነፍሲ ወከፍ ፍሉይ ነገር ዝፈፀመ ውልቀ ሰብ ሕሰብ ንሳቶም ከም ደቂ ኣዳም እዮም ካብ ፍርሒ ነፃ ይነበሩን ካብ ውድቀት ነፃ ይነበሩን ካብ ብድሆታት ነፃ ይነበሩን እቲ ካብ ካልኦት ደቂ ኣዳም ዝፈልዮም ግን ተስፋ ምቑራጽ ስለ ዝኣበዩ እዮም ወላ እውን ዓለም ኣይትኽእሉን ኢኹም እናበለቶም ከላ ኣብ ገዛእ ርእሶም ከኣምኑ ወሲኖም ካብ ሕንቃቐ ንላዕሊ ትብዓት መሪፆም ካብ ቅልል ዝበለ ነገር ንላዕሊ ጽንዓት መሪፆም ካብ ምጥርጣር ንላዕሊ ስራሕ መሪፆም ሪኻ ኣለኻ ወለደይ እምነት ዝገብሮ ነገር እዚ እዩ እምነት ዝፈጥሮ ነገር እዚ እዩ እዚ ሓይሊ እዚ ድማ ኣብ ውሽጥኻ ኣሎ ኣብ ልብኻ ኣሎ ተግባር ትርግታ ልቢ እምነት እዩ እኽእል የልካ ንገዛእ ርእስኻ ብምግላጥ ጥራይ ዘይኮነስ ብዘየቋርጥ ተግባር ከተረጋግጾ ኣለካ እትወስዶ ሕድሕድ ስጉምቲ ክንዲ ድላይ ንእሽቶ እኳ እንተኾነ ምንቅስቓስ ይፈጥር ንቕድሚት ንምስጓም እትወስዶ ሕድሕድ ውሳነ ድማ ንኮንፊደንስካ ርእሰ ተኣማንነትካ የጠንክሮ እትገብሮ ሕድሕድ ፃዕሪ እውን ንእምነትካ የራጉዶ ከም ሰብ ክትዕንቀፍ ትኽእል ኢኻ ክትወድቕ ትኽእል ኢኻ ድኻም ክስምዐካ ክእል እዩ ግን ነፍሲ ወከፍ ግዜ ተንሲኢኻ ዝቕፅል ስጉምቲ ክትወስድ ኣለካ ንገዛእ ርእስኻን ንዓለምን ዘይትዕገት ምዃንካ ተመስክር ኣለኻ ተግባር ንእምነት ናብ ጭቡጥ ነገር ይቕይሮ ብዘይ ተግባር እምነት ሕልሚ ወይ ሃረርታ ኮይኑ ጥራይ ይተርፍ ተግባር ምስ እምነት ግን
ንዕድልካ ዝቐርጽ ህይወት ዝቕይር ሓይሊ ይኸውን ወለዶይ ሕጂ እውን ክደግመልካ ውድቀት ጸላኢኻ ኣይኮነን ውድቀት መምህር መኻሪ መራሒኻ እዩ ሕድሕድ ውድቀት ትምህርቲ ሒዙ ይመጽእ ሕድሕድ ጸገም መልእኽቲ ሒዙ ይመጽእ ሕድሕድ ጌጋ ድማ ጥበብ ሒዙ ይመጽእ ኣብ ዓለም ዘለዉ ኣዝዮም ዕዉታት ሰባት ፈጺሞም ዘይወደቑ ኣይኮኑን እኳ ደኣስ ብኣንጻሩ ውድቀት ዘጋጠሞም ኣላፍ ጸገማት ዘጋጠሞም ግን ንውድቀት ዝተቐበልዎ ካብኡ ተምሃሩ ናብ ዓወት ንምብጻሕ ድማ ከም መዳያይቦ መሳለል እተጠቀምሉ እዮም ውድቀት ከጋጥመካ ከሎ ከም መወዳእታ ይትረኣዮ የግዳስ ከም ኣካል ትጉዕዞ ረኣዮ ትፍትን ከም ዘለኻ ተዓቢ ከም ዘለኻ ንቕድሚት ትስጉን ከም ዘለኻ መረጋገፂ ጌርካ ረኣዮ ወገነይ ውድቀት ስዕረት ኣይኮነን ምድላዊ ስልጠና እዩ ዓብ ዓወት ክጓናጸፍ ናብ ዝኽእል ሰብ ይቐርጸካ ኣሎ ማለት እዩ ጽንዓት ንእምነት ዘንቃሳቕስ ሞተር ኮይኑ ካብ ተስፋ ምቑራጽ ሰባት ዝብሉኻ ካብ ምቕባል ከምኡውን ካብቲ ዝግብአካ ትሕቲኡ ንዘሎ ካብ ምቕባል ምእባይ እዩ ሸቶታትካ ጭቡጥ ክሳብ ዝኾኑ መዓልቲ ብመዓልቲ ስጉምቲ ብስጉምቲ ምቕጻል ማለት እዩ እወ ናይ ዓወት መንገዲ ነዊሕ እዩ መብዛሕትኡ ግዜ ኣጸጋምን ብዕንቅፋታት ብምትፍናን ከምኡውን ብናይ ጥርጣረ ህሞታትን ዝተመልአ እዩ እምነት ግን ኣብዚ ህሞት ኮንካ ክትቅጽል ሓይሊ ህበካ እምነት ንቡድሆታት ገጽ ንገጽ ክትገጥሞም ትብዓት ህበካ ድሕሪ ነፍሲ ወከፍ ውድቀት ክትንስእ ትብዓት ህበካ ከም ተቐዲመ ዝገለጽኩልካ ንዓወትካ ከባቢኻ ካብቲ ትግምቶን ላዕሊ ኣገዳሲ እዩ ንዓኻ ክብዘብሉኻ ዘነቓቑሑኻን ንባህግታትካ ዝድግፉን ዝርድኡን ሰባት ኣብ ዙርያኻ ይሃሉ ንገዛእ ርእስኻ ብኣዎንታውነትን ብምትብባዕን ቦቶም ኣብ ገደብ ዘይኮነስ ኣብ ተኽእሎታት ዝኣምኑ ክበባ ኣልታውነት ነቐፈይታን መርዛም ጽልዋታትን ካብ ህይወትካ ርሕቆ ሕጂ እውን እምነትካ ክቡር ሃብቲ እዩ ሓልዎ ኮስኩሶ ንእምነትካ ብዘጠንክሩ ቃላት ሓሳባትን ተግባራትን መግቦ ኣእምሮኻ ገምገነት እዩ ናይ ርእሰ ምትእምማን ናይ ትብዓት ዘርኢ ዝረኣሉ እሞ ናብ ናይ ዓወት ዱር ክዓቢ ተዓዘብ ናይ ጥርጣረን ፍርሕን ክርዳድ ኣብ ኣእምሮኻ ሱር ክሰድድ ኣይተፍቀድ ንዕድልካ ይቆርጽዎ ስለ ዝኾኑ ንሓሳባትካ ሓልዎም እምነት ሓደ ግዜ ጥራይ ትወስዶ ውሳነ ዘይኮነስ ናይ መዓልቲ ልምድታት እዩ ዲስፕሊን ተኸታታሊ ስራሕ እዩ ዝያዳ ብዘራጎድካዮ ቁፅሪ ዝያዳ ሓያል ትኸውን ዝያዳ ድማ ዘይዕገት ትኸውን ኣብ መወዳእታ ድማ ሕጂ ስጉምቲ ትወስደሉ ግዜ እዩ ፍጹም ግዜ ክሳብ ዝመጽእ ኣይትጸብህ ፍጹም ግዜ ዝበሃል ጽውጽዋ እዩ እቲ ዕድል ሕጂ እዩ ነፍሲ ወከፍ ሰጋእ መጋእ ዝበልካላ ካሊት ዝጠፍአት ካሊት እያ ነፍሲ ወከፍ ኣብ ገዛእ ርእስኻ እተጠራጠርካላ ደቂቕ ዝባኸነት ደቂቕ እያ ወገነይ ህይወትካ ተቆጻጸር እዛ መደብ ክሳብ መወዳእታ ስለ ዝተዓዘብካዮ ኣዝየ መስግነካ እዚ ቪድዮ እንተፈቲኻዮ ዝያዳ ሞቲቬሽን ቪድዮታት ክትሰምዕ ዝያዳ ዘነቓቑሑኻ ናብ ዕብየት ዝምህሩኻ ንቅድሚት ዘሰጉምኻ ተስፋ ዝህቡኻ ትሕዝቶታት ንምርካብ ኣብዚ ቻነል ሳብስክራይብ ግበር እመነኒ ብዙሕ ነገር ክትመሃር ኢኻ ነዚ ቪድዮ ላይክ ተሂብካያ ሼር ተልካያ ድማ ኣዝዩ ደስ ይብለኒ ብፍላይ ናብ ትፈትዎም ተፍቅሮም ናይ ልብኻ መሓዙትካ ንዕሩኽትኻን ቀረብትኻን ዝኾኑ ሰባት ዕብየት ትምነየሎም ሰባት ስደደሎም እዚ ሓደ ተኣካል ንስኻ ከም ትፈትዎም ተመስክረሎም ነገር እዩ ስለዚ ሳብስክራይብ ኣይትረስዕ ኣብ ቀጻሊ ክሳብ ንራኸብ ኣብ ኣሰርካ ኣለኹ ሓንቲ ዓባይ ወርሒ ብዙሓት ከዋኽብቲ ጽረ ናይ ጸላም መብራት ናይ ለይቲ ሽፋን ዓይኒ ቐንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ
بعلوم نبعلوم እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይህቡ ሓደ ጊዜ ጸላም ደመና ይሽፍኖም የጣራጥሩኻ የለውም ግድ ትብሎም ዋልታናት ብንፋስ ተነጺጉ ምስተደፍአ ደበና ተሰሊሞም ትሪኦም ክተኑ ብባና ክተኑ ናባና ሓንቲ ዓባይ ወርሒ ብዙሓት ከዋኽብቲ ጸረናይ ጸላም መብራህቲ ናይ ለይቲ ሽፋን ዓይኒ ቐንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት ወርሕን ከዋኽብትን መብራህትን ናይ ሰውራ ናይ ዛዝባደመት መሬት ምቹቲ ኤሪትራ ዋልታ ናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ ዋልታ ናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ